ፓስተር ኣሳየኝ ሓወይ፣ ስጋዕ ሕጂ ዘገልገልኮ ክሪኦ ከለኹ ኣብ ከምዚ ኩነታት ክኣቱ ካብ ዝረዳእኹምኒ ቀንዲ ኣሕዋት ንስኻ ሓደ ኢኻ። ምኽንያቱ ኣብቲ መጀመርያ ዩኒቨርሲቲ ክኣቱ ከለኹ ክትመርሕ ከለኻ፣ ክትምህረና ከለኻ፣ ከተርእየና ከለኻ ዓቢ ዓቢ ጽልዋ ኢኻ ኣብ ህይወተይ ጌርካ፣ ኣብ ህይወት ብዙሓት ጌርካ። እግዚኣብሔር ስሊኡ ብጣዕሚ ብጣዕሚ ኣመስግኖ፣ ንዓኻ እውን ኣመስግነካ ናይ ሓቂ። ሎሚ ድማ ከምዚ ቃለ መሕትት ክንገብር፣ ክንዘራረብ፣ ኣብቲ ጻዕቂ ዘሎ ማለተይ ብዙሕ ነገር ዝስራሕ ዘለካ ከምዚ ፈቒድካ ስለ ዝመጻኻ ካብ ልበይ ከመስግነካ ደስ ይብለኒ። መራሒ እንድሕር ብቑዕ ዘይኮይኑ ቤተ ክርስቲያን ኩላ ትሕመስ፣ ዓዲ ትሕመስ፣ ኩሉ ሕማቕ እዩ ድኹም። ስለዚ ብዛዕባ እዚ እንታይ ምበልካ? ብኣ ክንጅምር ተሓቶይ። ኣቐዲመ ስለዚ ዝሃብኻኒ ዕድል ዳንኤል ሓወይ ብጣዕሚ እየ ዘመስግን። ብተወሳኺ ድማ ንዓኻ ብምፍላጠይ፣ ነዊሕ ዓመታት ብምፍላጠይ ብጣዕሚ ባህ ኢሉኒ እየ ምሳኻ ዝነበርኩሉ ግዜታት ንጎይታ እንዳመስገንክዎ ዝነብር። ኣምላኽ ድማ ከምዚ እውን ስለ ዘዕለልካ እውን፣ በቲ ጸጋኻ እውን ብዙሓት እውን ስለ ዝጠቐሙ እግዚኣብሔር ብጣዕሚ እየ ዘመስግኖ። ኣሜን። ጎይታ ብጣዕሚ እየ ዘመስግኖ። ስለዚ እግዚኣብሔር ይመስገን። ኣሜን። ብተወሳኺ ድማ ክብሎ ዝደሊ፣ you know፣ እቲ ጎይታ ዝተቐበልክዎ ኣብ ኣስመራ እዩ። ናይ ሎሚ 49 ዓመት ኣብ ኣስመራ ከተማ እየ ጎይታ ተቐቢለ እየ። ስለዚ ጎይታ ብጣዕሚ እየ ዘመስግኖ። እቲ ፍረ ኣብ ውሽጠይ በቒሉ፣ ንነዊሕ ዘመናት ድማ ክጎይ ዝገበረኒ ድማ ኣብኡ ዝተዘርአ ዘርኢ እዩ። ስለዚ ብጣዕሚ እየ ዘመስግኖ ጎይታ። ሕጂ ናብቲ ዝጠይቕካኒ ጥያቄ ክመጽእ እንተ ደኣ ደልየ፣ I think ኣቐዲመ ክብሎ ዝደሊ፣ እቲ ኣገልግሎት ትርፊ እዩ። እታ ህይወትና እያ እታ ዋና ክስታይ። ኣብ ልዕሊ ህይወት ህዝቢ ለውጢ ከምጽእ ዝኽእል እቲ ናትና ምስክርነት፣ ሓቂ። ናትና ኢንተግሪቲ፣ ናትና ምስክርነት፣ ናትና ኣካይዳ፣ ናትና ኣዋጻጽኣ፣ እቲ ንሰብኮ እንነብሮ ሰባት እንተ ደኣ ኮይንና፣ እቲ ንነብሮ ድማ ንሰብኽ ሰባት እንተ ደኣ ኮይንና፣ ኣብኡ እዩ ዘሎ እቲ ዓብዪ ነገር። ስለዚ መብዛሕትኡ ግዜ ሕጂ ኣብ ቤት ኣምላኽ እንሪኦ ነገራት ደቀ መዝሙር ከይኮኑ ንርእሶም፣ they don't፣ ደቀ መዝሙር እንታይ ማለት እዩ? It's a discipline። ማለት ሲ ዲስፕሊን ዘይብሎም፣ ናይ ዘረባ ዲስፕሊን ዘይብሎም፣ ናይ ኣተሓሳስባ ዲስፕሊን ዘይብሎም፣ ናይ ኣመለኻኽታ ዲስፕሊን ዘይብሎም፣ ናይ ኣረኣእያ ዲስፕሊን ዘይብሎም፣ ናይ ዘረባ ዲስፕሊን ዘይብሎም፣ ናይ ኣሰራርሓ ዲስፕሊን ዘይብሎም ሰባት፣ ኢቭን ቆጸሮ እኳ እንተ ደኣ ንህዝቢ፣ ንሰብ እንተ ደኣ ሂቦም፣ ዲስፕሊን ኮይኖም ግዜኦም ክጥቀሙ ዘይክእሉ ሰባት ብምዃኖም፣ ናይ ደቀ መዝሙርነት ህይወት ዘይብሎም፣ ንርእሶም ደቀ መዛሙርቲ ዘይኮኑ ሰባት ኣብ ኣመራርሓ ውሽጢ ኣትዮም ፓስተራት ክኾኑ፣ መራሕቲ ክኾኑ ክትሪኦም ከለኻ፣ I think የፍርሐካ ብጣዕሚ። ስለዚ እቲ ሓዲኡ ነገር፣ I think we should ናብቲ ቀዳማይ ነገር ክንመጽእ ይግበአና እዩ። ቀዳማይ ነገር እንታይ እዩ እንተ ኢልካኒ፣ ቀዳማይ ነገር፣ I think ደቀ መዝሙር ምዃንን ደቀ መዛሙርቲ ክነፍሪ ምኽኣልና እዩ እቲ ዓብዪ ነገር። ሓቂ። ምኽንያቱ ኣብ ማቴዎስ ወንጌል ምዕራፍ 28 ካብ 18 እስካብ 20 ዘሎ ሓሳባት ክንሪኦ ከለና፣ እታ ኣውራ ነገር ምስባኽ ኣይኮነን፣ ምምሃራ እውን ኣይኮነን፣ ሰባት ብምጥባቕ እውን ኣይኮነን። እቲ ዋና ነገር ግን ደቀ መዛሙርተይ ግበሩለይ ዝበላ እታ ትእዛዝ ኣብኣ እያ ዘላ። ስለዚ ሲ ደቀ መዛሙርቲ ምዃንን ደቀ መዛሙርቲ ምፍራይን እተረስዐ ነገር እዩ። It's a lost jewel። በቃ ዝጠፍአና ዕንቁ እዩ። ዝጠፍአና ዕንቁ እዩ። I think we should come back to it። ተመሊስና ሲ ናብኡ እንደገና ሪትሪቭ ክንገብሮ፣ ተመሊስና ድማ ደቀ መዝሙር ናይ ምዃን ህይወትና ሲ ኣጸቢቕና ክንሪኦ ይግበአና ኢለ እየ ዝሓስብ። እቲ ህዝቢ ፍራስትሬት ዝገብሮ ነገር እንታይ እዩ እንተ ኢልካኒ፣ ስብከትና ኣይኮነን። I think ናይ ዘረባ ክእለት ዘለዎም ሰባት ብዙሓት እዮም። I can tell you። ግን ካብ ህይወት ዝወፀ ነገር ስለ ዘይኸውን እንታይ ኣለዎ ሲ፣ it doesn't have any power። ሓይሊ የብሉን፣ ጸጋ የብሉን። ናይ ሰብ ህይወት ክልውጥ ኣይትርእዮን ኢኻ። ፍልጠት ክውስኽ ይኽእል ይኸውን፣ ምናልባሽ እውን ኢና ናይ ሰብ ኣእምሮ ኢምፕረስ ክገብሩ ክእል እዮም። ግን ሲ እቲ ህይወት ዘይብሉ ነገር ብምዃኑ ሲ ሓይሊ የብሉን። ሓቂ። ሓይሊ ስለ ዘየሎ ድማ ብኡ ምኽንያት ንብዙሓት ህዝቢ፣ ተጸሚዩ ዘሎ ህዝቢ ፍራስትሬት ዝገብሮም ነገር ንሱ እዩ። ስለዚ እቲ ህዝብና ፍልጠትና ኣይኮነን ዘድልዮ፣ ህይወትና እዩ ዘድልዮ። ስለዚ እታ ቀዳማይቲ ነገር ንሳ ክትኸውን ኣለዋ ኢለ እየ ዝኣምን። እንታይ ዓይነት ባህርያት ትርኢ ኣለኻ ፓስተር ኣሳየኝ ሓወይ? I think more እንታይ ኢና ንሪኦም ዘለና እንተ ኢልካኒ፣ ትውህብተና ኢና ንሪኦም ዘለና። Giftedness is one thing፣ ግን character is completely another thing። ስለዚ ሲ ናይ ጸጋ ውህብቶ ሓደ ነገር እዩ። ሓቂ። ባህሪ ግን ካሊእ ነገር እዩ። ሕጂ እንታይ እዩ? ናይ ጸጋ ውህብቶ፣ ናይ ጸጋ ውህብቶ እዩ። ስሙ እውን እሱ እዩ። ካብ ኣምላኽ ብምሕረት እተዋህበና፣ ብጸጋ እተዋህበና፣ ብምሕረት እተዋህበና ውህብቶ እዩ። ብትምህርቲ ኣይረኸብናዮን፣ ብልምዲ ኣይረኸብናዮን፣ መጽሓፍ ብምንባብ ኣይረኸብናዮን። ካብ ኣምላኽ ዝተዋህበ ጸጋ እዩ። ሕጂ ናይ ጸጋ ውህብቶ ናይቲ ሰብኣይ ብስለት ኣየርእየካን እዩ። ኣብኡ እዩ ዝመጽእ። ኣየርእየካን እዩ። ሓቂ። ናይቲ ኣገልጋላይ ብስለት ዘርእየካ ኣየናይ እዩ እንተኢልካኒ ባህሪ እዩ። ሕጂ እቲ ባህሪ ክንርኢ ከለና፣ ብሕልፊ ንሕና ትግርኛ ተዛረብቲ ዝኾንና ሰባት፣ I think ባህሪና ክስታይ ከም ዘለዎ ንርዳእ። ናይ ባህሪ ችግር ከም ዘለና I think ክንርዳእ ንኽእል ኢና። ካልኦት እውን ናይ ባህሪ ችግር የብሎምን ማለት ኣይኮነን። መልክዑ ካልእ እዩ፣ ኣካይዱ ካልእ እዩ። ብዲፕሎማሲ ይስራሕ፣ ብሕብኢ ይስራሕ፣ ብዙሕ ነገራት ይግበር። ሕማቕ ባህሪ እዩ ድማ እሱ። ናትና ድማ ግሉጽ እዩ፣ ግሁድ እዩ። We are open፣ ንብዙሕ ነገራት ክፍቲ ኢና። እንተኾነ ግና እቲ ባህሪና ግን ዘይተጠርነፈ ነገራት ከም ዘሎ ክትርኢ ትኽእል ኢኻ። ባህሪና ዝጎድእ ባህሪ እዩ ዘሎ። ናህሪ ኣለና፣ ቁጥዓ ኣለና ውሽጥና። ዳሕራይ ገዛና ድማ ሃንድል ክንገብር፣ ሓዳርና ሃንድል ክንገብር ኣይንኽእልን። ኣብ መንጎ እቲ ኮሚኒኬሽን ዘለና ምስ ሰበይትና፣ ምስ ደቅና፣ ምስ ካልኦት ኣገልገልቲ ዘለና ርክብ ብጣዕሚ ብዙሕ ኢንተራፕሽን ከም ዘለዎ በብዙሕ ነገራት ክንሪኦ ንኽእል ኢና። ስለዚ ናይ ባህሪ ችግር ኣሎ። ካብ ሓደ መራሓይ ናይ ባህሪ ብስለት እንተ ደኣ ዘይተርእዩ፣ then እንታይ ኢና ንኸውን ዘለና? I think ነቲ ህዝቢ ዘይኸውን ነገር ኢና ንሪኦ ዘለና ማለት እዩ። ምኽንያቱ እንታይ ይኸውን? እቲ ናይ ጸጋ ውህብቶና እንዳፈተዮ፣ እቲ ባህሪና ግን ከይፈተዮ እንተ ደኣ ተሪፉ፣ I think እዚ ዓብዪ ጥያቄ ዝፈጥር ነገር ከም ዝኾነ ክንርኢ ንኽእል ኢና። ናይ መንግስቲ ኣምላኽ ድማ ኢንተራፕት ይገብር፣ ዳሕራይ ድማ ሃምፐር እውን ይገብር፣ ተዓናቂፊ ይኸውን። ብዙሓት ድማ በቲ ባህሪና ይሰናኸሉ። ስለዚ ባህሪ ክልወጥ ኣሎ። ናይ ባህሪ ለውጢ ዘይብሉ ነገር I think ዋላ ሓንቲ ነገር ክንገብር ኣይንኽእልን ኢና። ንመራሕቲ ካብ ዝህቦ ሰሚናራት ሓደ እዩ፣ ካራክተር ፎርሜሽን እዩ። ካራክተር ፎርሜሽን እንተ ደኣ ዘየለ፣ ናይ ባህሪ ለውጢ እንተ ደኣ ዘየለ፣ then እንታይ ደኣ? ሓቂ። ካሊእ ነገር ክትሰርሕ ኣይትኽእልን ኢኻ። በዚ ምኽንያት እቲ ሓደ ሰሚናር ኣለና፣ ካራክተር ፎርሜሽን ዝብል፣ 320 ፔጅ እዩ እቲ ብፓወርፖይንት ዘዳለኽዎ ማለት እዩ። It's quite an enormous ክስታይ፣ ግን የድሊ ስለ ዝኾነ ብኩሉ ኣቅጣጫ ክንሪኦ ስለ ዝግበአና ማለት እዩ። ባህሪ ንምልዋጥ ኣበይ እዩ ዝጅምር እንተኢልና፣ I think it begins with a mind። ሓቂ። ካብ ሓሳብና እዩ ዝጅምር። Yeah. ሓሳብና ኮንትሮል ክንገብሮ እንተ ደኣ ዘይንኽእል ኮይንና፣ then ኣንደበትና ኮንትሮል ክንገብር ኣይንኽእልን ኢና። ኣንደበትና እንተ ደኣ ኮንትሮል ክንገብር፣ መልሓስና ኮንትሮል ክንገብር ዘይንኽእል እንተ ደኣ ኮይንና ድማ፣ then habitual ዝኾነ ንገብረን ነገራት ኮንትሮል ክንገብሮ ኣይንኽእል ኢና። ልምድና ኮንትሮል ክንገብሮ ኣይንኽእል ኢና። ልማድና እንተ ደኣ እቲ ብልማድ እንገብረን ነገራት ኮንትሮል ክንገብር እንተ ደኣ ዘይኽኢልና ድማ፣ then ባህሪና ኮንትሮል ክንገብር ኣይንኽእልን ኢና። ባህሪና ኮንትሮል ክንገብር ዘይንኽእል እንተ ደኣ ኮይንና ድማ፣ then እቲ ደስቲኒና ዝተባላሸ ይኸውን፣ ፍጻሜና ዝተባላሸ ይኸውን ማለት እዩ። ስለዚ ኣበይ እያ ዘላ ኣብ ርእሲ። እትጅምር? ኣብ ሓሳብና ሲ፣ there has to be a transformation። ኣብ ውሽጥና ሲ፣ ለውጢ። ሓሳብና ብምንታይ እዩ ዝልወጥ? ብትምህርቲ ሰሚናር ኣቲኻ ክስታይ ብምግባር ኣይኮነን። ብምንታይ እዩ ዝልወጥ? ቃል ኣምላኽ ብምልኣያ ትመጽእ። ቃል ኣምላኽ እንተ ደኣ ክትነብረሉ ደሊኻ፣ ብቃል ኣምላኽ እንተ ደኣ ሳቹሬትድ ኮይንካ፣ ናይ ቃል ኣምላኽ ውሽጥኻ እንዳመልአ እንተ ደኣ መጺኡ፣ ዳሕራይ እቲ ሓሳብካ ድማ ኮንትሮልድ ይኸውን። ሓሳብካ እንተ ደኣ ኮንትሮል ኮይኑ፣ then ኣንደበትካ ድማ ኮንትሮልድ እዩ። ጸጋ እተመልኦ፣ ብጸጋ እተቐመመ ኣንደበት ድማ ይህልወካ። ያ። ብሓንሳእ ኮይንካ ከም ንህብ ክትተምም ትኽእል ኢኻ፣ ክትኸይድ ትኽእል ኢኻ፣ ክትሰርሕ ትኽእል ኢኻ፣ ዋላ ሓንቲ ችግር ዘይብሉ። ከምኡ እንተ ደኣ ኮይኑ ድማ ባህሪኻ ድማ ጽቡቕ ይኸውን። ባህሪኻ ጽቡቕ ስለ ዝኾነ ድማ ብስለትካ የርኢ። ዳሕራይ ብስለትካ ሰባት ምስ ረኣዩ ድማ እቲ ፍጻሜኻ ድማ፣ እቲ ደስቲኒኻ ድማ ብጣዕሚ ብጎይታ ባህ ዝብል፣ ንብዙሓት ድማ ዝጠቅም፣ ህዝቢ ድማ ዝህንጽ ይኸውን ማለት እዩ። ስለዚ ባህሪና ክልወጥ ኣለዎ። እቲ ችግርና ናይ ጸጋ ውህብቶታት ኣይኮነን። ኣምላኽ መቸም ስለ ምሕረቱ ክብል ናይ ጸጋ ውህብቶ ይህብ እዩ። እቲ ፕሮብሌሙ ግን፣ እቲ ችግርና ግን እንታይ እዩ? እቲ ዘለና መረዳእታ ከምዚ ናይ ጸጋ ውህብቶና ሲ ናትና ብስለት ዘርኢ ይመስለና። ኣይኮነን። ግን ናትና ብስለት ዘርኢ ባህሪና እዩ። ባህሪና ድማ ኣበይ እዩ ክግለጽ ዝግባእ እንተ ኢልካኒ፣ መጀመርታ ኣብ ገዛ እያ፣ ኣብ ናብራኻ እያ፣ ኣብ ሓዳርኻ እያ፣ ምስ ሰበይትኻ እያ፣ ምስ ቆልዑትኻ እያ። ቆልዑ እንተዘይብልካ፣ ሲንግል እንተኮይንካ ድማ፣ ዘይተመርዓኻ እንተ ደኣ ኮይንካ ድማ፣ ምሳኻ ዝነብሩ ሰባት ኣለዉ። ኣሕዋትኻን ኣሓትኻን ኣለዉ። ጎረቤትኻ ኣለዉ። ሓቢሮምካ ዘምልኹ ሰባት ኣለዉ። ሓቢሮምካ ዘገልግሉ ኣገልገልቲ ኣለዉ። ምስዚኦም እትነብሮ ተርእዮ ባህሪ ብጣዕሚ ወሳኒ እዩ። ብባህሪኻ ዘየርእኻዮ ኣገልግሎት ፈጺሙ ምንም ዓይነት ኣገልግሎት እዩ ክትብሎ ኣይትኽእልን ኢኻ። ምኽንያቱ ናይ ጸጋ ውህብቶ ካብ ምሕረት ተዋህበ እዩ። ብምሕረት ተዋህበና እዩ። ንምሕረቱ እውን ዝኸውን ነገር እዩ፣ ካልእ ነገር የብሉን። ንሕና ዝወሰኽናዮ፣ ኣቺቭ ዝገበርናዮ ነገር ኣይኮነን። ብትምህርቲ ዝረኸብናዮ ነገር ኣይኮነን። ብትሬኒንግ ትረኽቦ ነገር ኣይኮነን። ሰሚናራት ብምውሳድ ኣይኮነን። እንታይ እያ እንተ ኢልካኒ፣ ባህሪ ብለውጢ እያ ትመጽእ። እታ ለውጢ ባህሪ ክትልወጥ ከላ እያ ናትና ብስለት ዘርኢ። ስለዚ ኣይ ቲንክ ኣቐዲምና እቲ ባህሪና ክልወጥ ኣለዎ ኢለ እየ ዝኣምን። ባህሪና ጀስቲፋይ ንገብሮ ድማ ኣብ ገዛና እዩ መጀመርታ። ምኽንያቱ እታ ንእሽተን ቤተሰብ ሰለስተ፣ ኣርባዕተ፣ ሓሙሽተ ሰባት ዘለዋ፣ ሰብኣይ፣ ሰበይቲ፣ ቆልዑት ዘለውዋ ቤት ንሳ ክትመርሕ እንተ ደኣ ዘይኽኢልካ፣ ኣመራርሓኻ ኣብ ገዛኻ እንተ ደኣ ዘይተርእየ፣ ኣደባባይ ክመርሕ እየ ኢልካ ምሕሳብ ዘበት እዩ። ንእሽተን ዩኒት ዝኾነት ቤተሰብ ሃንድል ክገብር ዘይከኣለ ሰብ ንዓዲ ኣመራርሓ ክበቅዕ እዩ ኢልካ ኣይትሓስብን ኢኻ። ዘይሕሰብ እዩ፣ ዘይኸውን እዩ። ስለዚ ክልቲኤን ክኸዳ ኣለወን፣ ብሓንሳእ ክኸዳ ኣለወን። ኣበይ ኢኻ ኣመራርሓኻ ትጅምራ? ኣብ ገዛኻ እያ። ኣመራርሓኻ ኣብ ገዛኻ ትጅመራ ድማ ብባህሪኻ እያ። ባህሪኻ ጀስቲፋይ ክገብሮ ኣለዎ እቲ ኣመራርሓኻ። ዳሕራይ ኣብ ገዛኻ እንተ ደኣ ጸቢቑልካ፣ then ኣብ ፓብሊክ፣ ኣብታ ዓባይ ቤተክርስትያን ድማ፣ ኣብታ ዓባይ ቤተሰብ ድማ ቤተክርስትያን እያ። ኣብኣ ከይድካ እተገልግሎ ነገር ዝጠዓመ ይኸውን ዳሕራይ። ምናልባት ደቁ ሕጂ ንበል ነው ፓስተር ኣሳየኝ ሓወይ፣ እቶም ደቁ ሕማቕ ከይዶም። ሓቂ ከዓ ንምዝራብ ናይ ብዙሓት ኣገልገልቲ ምናልባት ከምኡ ይኸዱ ህልው እዮም። ኣገልገልቲ ሲ ኣብ ደቆም ኣይተዓወቱን ይኾኑ ንበል። ስለዚ እዚኣቶም ንምግልጋል ትኽክል ኣይኮነን ክንብል ማለት እዩ። እስኪ ቁሩብ እታ ቤት ዝበልናያ ክንትንክፋ ጥራይ ምእንቲ። ምናልባሽ እሱ ኣይ ቲንክ ክስታይ ኣጸቢቕና ክንሪኦ ይግበአና እዩ። ብክልተ መገዲ ክንሪኦ ይግባእ። ክንደይናይ እዩ ናትና ሓላፊነት፣ ክንደይናይ እዩ ካብ ኢድና ዝወፀ፣ ካባና ሓላፊነት ዝወፀ ነገር ክንደይናይ እዩ ኢልና ክንሓስብ ይግበአና። ብሓደ ወገን ናይ ኣምላኽ ንዓና ሂቡና ኣሎ እቲ ስድራ፣ ቆልዑትና ንዓና ተውሂቦም ኣለዉ። ስለዚ እስካዕ ካብ ገዛ ዓብዮም እስካዕ ዝወፁ ኣብ ትሕትና ስር እዮም ዘለዉ፣ ኣብ ትሕትና ኣመሓዳድራ እዮም ዘለዉ። በቲ ኣመሓዳድራ እቲ ኣምላኽ ሓጊዙና ብጎይታ ጸጋ ክነዕብዮም እንተ ደኣ ዘይኽኢልና እሞ ብኣገልግሎት ተጸሚድና ድማ እንተ ደኣ ንኣገልግሎት ፕራዮሪቲ ሂብና እቲ ገዛና እንዳረሳዕና፣ ገዛና እንዳጠንጠንና፣ ገዛና ድማ ክስታይ እንዳገበርና እንተ ደኣ ንኻሊእ ሰብ ክነገልግል እንተ ደኣ ኮይንና፣ ቤትና እንዳፍረስና ናይ ካሊእ ቤት ክንሰርሕ እንተ ደኣ ፈቲና፣ ኣብዚኣ ዓብዪ ውድቀት ትመጽእ ማለት እዩ። እዚ እውን ኮይኑ ግን ዝገርም ነገር እቶም ቆልዑትና ማይንድ ዩ they are human beings፣ ሰባት እዮም። ከም ሰባት ናይ ርእሶም ፍቓድ ኣለዎም። ፍቓድ ኣለዎም። ብፍቓዶም ንኣምላኽ ክቐርብዎ ይኽእሉ እዮም፣ ንኣምላኽ ክፈትውዎ ይኽእሉ እዮም። ብፍቓዶም ድማ ካብ ኣምላኽ ክርሕቁ ይኽእሉ እዮም። ነዚ ምኽንያት እዩ ሕጂ ቆልዑቶም ተባላሸዩ ኣገልገልቲ እንተ ደኣ ሃልዮም ጃጅመንታል ኮይና ብፍርዲ እንተ ደኣ ርኢናዮም ኣይ ቲንክ ኣግባብ ኣይመስለንን። ንምንታይ? ካብ ዓቕሞም ብላዕሊ ዝገብርዎ ነገራት ብምሉእ ገይሮም፣ ዝገበርካዮ ነገር ገይርካ፣ ብጸሎትካ እንዳሓገዝካዮም፣ ብጥበብካ እንዳካፈልካዮም፣ ቃል ኣምላኽ እንዳምሀርካዮም፣ ናትካ ህይወት እውን ወፊኻ ብሳክሪፊሻል ብዝኾነ ብመስዋእትነት ሓሊፍካ እውን ሓደ ሓደ ግዜ ካብ ዓቕምካ ብላዕሊ ዝኾነ እቶም ቆልዑት ናይ ርእሶም ኣቅጣጫ ክድሕዙ ይኽእሉ እዮም። በዚ ምኽንያት ኣይ ቲንክ ብሕሊና ወቀሳ ክንውቀስ እውን ኣይግባእን። ካሊእ ነገር ድማ እቲ ዝሪኦም ሰብ ድማ ጃጅመንታል ክኸውን ኣይግባእን እዩ። ንምንታይ? እቶም ቆልዑት ናይ ርእሶም ሓላፍነት ኣለዎም። ብጣዕሚ ጥዑማት ዝኾኑ ቤተሰባት እፈልጥ እየ፣ ፐርሰናል ዝፈልጦም ቤተሰባት ኣለዉ። ብጣዕሚ ካብ መጠን ብላዕሊ ንጎይታ ዝፈትዉ፣ ንጎይታ ዘኽብሩ፣ ናይ ኣምላኽ ፍርሓት ዘለዎም ቤት ኮይኑ እንዳሃለዩ፣ ሰብኣይን ሰበይትን ንጎይታ ዘኽብርዎ ሰባት እንዳሃለዩ፣ እቶም ደቆም ግን ካሊእ ኣቅጣጫ ዝደሓዙ ቆልዑት ርኢና ንፈልጥ ኢና። ግን ዝገርመካ ነገር ግን ናይ ወላዲ ብኽያት ኩሉ ሻዕ ጎይታ ስለ ዝሰምዕ፣ ድሕሪ ዓመታት ድማ መሊሱ ድማ ንኽብሪ ድማ ክጥቀመሎም ከሎ ንርኢ። ስለዚ ሲ ናይ ኣምላኽ ምሕረት ብዙሕ እዩ። ስለዚ ኣይ ቲንክ ብዙሕ ግዜ ካብ ፈራዳይ ኮይንና፣ ጃጅመንታል ኮይንና፣ ኣፍና ካብ ክስታይ ንኸፍት፣ the best way is ብጥበብ ክስታይ ምግባር ጽቡቕ እዩ። እታ ዝፈረድካያ ነገር ድማ ኣብ ልዕሌኻ ምምጻእ ኣይተርፍን እያ። ስለዚ ንኣገልግሎት፣ ንኣገልገልቲ ሲ ስፔሻል ኣንደርስታንዲንግ ክህልወና ይግባእ። ሕጂ እዚ እንብላ ዘለና ኩነታት ተፈጢሩ እንዳሃለ፣ ጥዑም ኩነታት እንዳሃለዮም፣ ቤተሰቦም ስድሮኦም ከገልግሉ እንዳተገቦም፣ ደቆም ብቃል ኣምላኽ ክስታይ ክገብሩ እንዳተገቦም፣ ብኣገልግሎት ምኽንያት ሰበብ እንዳገበሩ፣ ካብ ቤቶም እንዳጠፍኡ፣ ቤቶም እንዳረስዑ፣ ሓዳሮም እንዳረስዑ፣ ናይ ካሊእ ቤት እንደተኣመና ጀሚሮም እሞ ቤቶም እንዳፍረሱ እንተ ደኣ ኮይኖም፣ then they will have to be challenged። ከምዚ ዓይነት ኣገልገልቲ ክምለሱ ይግባእ ማለት እዩ። ናብ ምስትውዓሎም ክምለሱ ይግባእ። ምኽንያቱ ኣብ ገዛኻ ጀስቲፋይ ዘይገበርካዮ ወንጌል ንኻሊእ ከይድካ ክትሰብኽ ኣይትኽእልን ኢኻ። ደቅኻ ክኣምኑሉ ዘይከኣሉ ወንጌል፣ ክቕበሉሉ ዘይከኣሉ ወንጌል፣ እቲ ኣመራርሓኻ ደቅኻ እኳ ክቕበልዎ ዘይከኣሉ፣ ሰበይትኻ ክትቕበሎ ዘይከኣለት ኣመራርሓ ኣብ ካሊእ ከይድካ ክገብሮ እየ እንተ ኢልካ፣ ፓስተር ክኸውን እየ እንተ ኢልካ፣ ዘይኸውን ነገር ኣይሰርሕን እዩ። ስለዚ ጽቡቕ ዝኸውን እንታይ እዩ? ሰብ ኩሉ ናብ ቤቱ ክምለስ ይግባእ ማለት እዩ። ካልእ ካብቲ ደድልዮ ሓደ ኣገልጋሊ ኸ ቅድሚ ንኣገልግሎቱ ቅድሚ ምብጽሑ ሲ ንዕኡ ደድልዮ ኸ ካልእ እንታይ ትብሎ ነገር ይህልወካ? ብጣዕሚ ፐርሰናል ዝኾነ ነገር ድማ ክንርኢ ይግበና ኢለ እየ ዝሓስብ። እዚኤን እውን እንታይ እዩ፣ እቲ ፐርሰናል ዲቮሽኑ ክረአ ይግባእ። ምስ ኣምላኽ ዘለዎ ዲቮሽን ሲ ንኣምላኽ ዘለዎ ምውፋይ ክንደይ ናይ ከም ዝኾነ እንርእየለን ክልተ ዓበይቲ ነገራት ኣለዋ። ሓደ ንቃል ኣምላኽ ዝህቦ ቦታ፣ ዘጽንዖ ኣጸናንዓ፣ it really matters a lot። ርእሱ ዝኸኣለ ዓለም እዩ ማለት ሲ ናይ እግዚኣብሔር ቃል እንተዘየጽኒዕና፣ ናይ ኣምላኽ ቃል ሲ in a serious note እንተ ደኣ ብቃል ኣምላኽ እንዳዓበና እንተዘይኸይድና፣ እቲ ኣገልግሎትና ክዓቢ ይኽእልን እዩ። ኣመራርሓና ክዓቢ ዝኽእል ብምንታይ እዩ እንተ ኢልካኒ፣ መለክዒኡ ናይ ቃል ኣምላኽ ፍልጠትና እዩ። ሓቂ። ፍልጠት ክብል ከለኹ ናይ ኣእምሮ ፍልጠት ማለት ኣይኮነን። ፍልጠት ክልተ ነገር ስለ ዝኾነ፣ ሓደ ናይ ኣእምሮ ፍልጠት ኣሎ፣ which is rational mind። ካልኣይ ነገር ድማ ናይ ልምምድ ፍልጠት ድማ ኣሎ፣ which is experiential knowledge። ስለዚ ሲ ኣነ ዝብሎ ዘለኹ እንታይ እዩ፣ እቲ ናይ ሄድ ናውሌጅ መጽሓፍ ኣንቢብካ እውን ክፍለጥ ይከኣል፣ ሰሚናር ኣቲኻ ክፍለጥ ይከኣል፣ ቴሌቪዥን ርኢኻ እውን ክፍለጥ ይከኣል። እሱን ብዙሕ ብዙሕ ፍልጠት ዘለዎም ሰባት ኣለዉ። That's fine። ግን እሱ ምንዓቂ ኣይኮነን። ቦታ ኣለዎ። ግን እዚ ቦታ፣ ነዚ ዓብዪ ቦታ ግን ክወሃቦ ይግባእን እዩ። እንታይ እያ ግን እንተ ኢልና ግን ናይ ልምምድ ፍልጠት ግን ክህልወና ኣለዎ። ኤክስፔሪንሻል ናውሌጅ ክህሉ ኣለዎ። እቲ ቃል ኣምላኽ ሲ ኣፕላይ ገይርካዮ ኣብቲ ህይወትካ፣ ኣርኢኻዮ፣ ገሊጽካዮ፣ ነቢርካሉ፣ ኣጠዓዒምካዮ፣ ጥዒሙካ እትነብረሉ ቃል ኣምላኽ እንተ ደኣ ኮይኑ፣ then እንተሰበኽካዮ ይጽበቕ። ሓቂ። ስለዚ ቃል ኣምላኽ ከመይ ጌርና ከም ነጽንዕ ክንፈልጥ ኣለና። ሕጂ ከምኡ ክንብል ከለና መጽናዕቲ፣ ብዙሕ ዓይነት መጽናዕቲ ኣሎ። ስለዚ ኣብኡ ክኣተ ይደለን እየ። ሓደ ናይ ኳይት ታይም ኣሎ። ግልኻ ናይ ጥሞና ግዜ ወሲድካ ሓደ ጥቕሲ ወይ ሓደ ኣረፍተ ነገር ወሲድካ ሜዲቴት ጌርካ፣ ዳሕራይ ብቃል ኣምላኽ ስታይ ጌርካ ብኡ ትጽልየሉ ኣጸናንዓ ኣሎ። ርእሱ ዝኸኣለ እዩ። ካልኣይ ድማ ባይብል ሰርቨይ ዝበሃል ድማ ኣሎ። ናይ መጽሓፍ ቅዱስ ኣሰሳ ድማ ኣሎ። Bible survey is the highest, utmost, you know, climax of any Bible study። እዚ ነዊሕ ዓመታት ከጽንዑ ዝኸረሙ ሰባት ከጽንዕሉ ዝኽእሉ ዓይነት እዩ። ባታ ሳልሰይቲ ግን ባይብል ስተዲ ኣሎ፣ ርእሱ ዝኸኣለ ባይብል ስተዲ። ባይብል ስተዲ ክንብል ከለና ድማ ቶፒካል ባይብል ስተዲ ኣሎ፣ ካራክተር ባይብል ስተዲ ኣሎ፣ ዲዳክቲቭ ባይብል ስተዲ ኣሎ፣ ኢንዳክቲቭ ባይብል ስተዲ ኣሎ። ርእሱ ዝኸኣለ ዓለም እዩ እዚ። ሕጂ ናብታ ኢንዳክቲቭ ባይብል ስተዲ ክመጽእ እሞ ካብ ዝርዝር ሓሳባት ተልዒልካ ናብ ኣጠቓላይ ሓሳብ ኣንደርስታንዲንግ ትገብራ። ሓደ ኣንቀጽ ወይ ሓደ ምዕራፍ ወሲድካ ኣጽኒዕኻ ኣብኡ ዘሎ ዝርዝራት ብምሉእ ርኢኻዮ። መን እዩ እዚ ቦታ እዚ ዘሎ? እንመን እዮም? ኣበይ ቦታ እዩ ተገይሩ? መዓዝ እዩ ተገይሩ? እንታይ እዩ ተገይሩ? ከመይ ገይሩ እዩ ተገይሩ? ንምንታይ እዩ ተገይሩ? ዘምፀኦ ሰዓበ ደሎ፣ ዘምፀኦ ውጤት ደሎ፣ ኣውትካሙ እንታይ ይመስል? እዚ ኩሉ መሰ ኣጽናዕኻዮ፣ then conclusive ኣብ ዝኾነ ኣብ ሓደ ኣንደርስታንዲንግ እትመፀሉ ናይ ኣጸናንዓ መገዲ እዩ። ሕጂ እዚ ክነጽንዕ ከለና እቲ ቃል ኣምላኽ ሲ ብብስለት ብጽሬት ክነጽንዖ ይግበአና ኢለ እየ ዝኣምን። ኣብኡ ክኣተ ይደለኒ ርእሱ ዝኸኣለ ዓለም ስለ ዝኾነ። ዝኾነ ኮይኑ ግን ቃል ኣምላኽ ፕራይም ዝኾነ ነገር ክነቦ ይግባእ። ንምንታይ መብዛሕትኡ ግዜ ናይ ሰበኽቲ፣ ናይ ፓስተራት፣ ናይ መራሕቲ ችግርና እንታይ እዩ እንተ ኢልካኒ፣ ቃል ኣምላኽ ክነጽንዕ ከለና ኩሉ ሻዕ it is with the mind of እቲ ኮንግሪጌሽን እንዳሓሰብና ኢና እነጽንዖ። ክንሰብኽ ስለ ዝኾንና ኢና እነጽንዖ ዘለና። ንባዕልና ኣይኮነን። ንባዕልና ኣይኮነን። It has nothing to do with us። ስለዚ እንታይ ይኸውን መሲልካ? It's so impersonal። ካባና ሲ ዝተላገበ ኣይኮነን፣ ምሳና ዝተዳሓዘ ኣይኮነን፣ ኣብቲ ህይወትና ዝኣተወ ኣይኮነን። ዝኣተወ ኣይኮነን፣ ኣሲሚሌት ዝገበረ ኣይኮነን። ኣብ ውሽጥና ሲ ጠብላሕ ዝበለ ነገር ኣይኮነን። ስለዚ ንዓኻ ዘይተዛረበካ ነገር ንኻልኦት ክትብል ተጽንዖ ኣጸናንዓ is always dangerous፣ ሓደጋ ኣለዎ። ከምዚ ዓይነት ኣጸናንዓ ክንገብር ኣይግበአናን እዩ። ፕራይመርሊ ሕጂ ንዓይ ንምሳሌ ሓደ እንተ ደኣ ጠይቕኻኒ፣ ሓደ ስብከት ንምድላው ክንደይ ግዜ ይወስደካ እንተ ኢልካኒ፣ I think it takes me from 3 months to 6 months፣ ካብ 3 ወርሒ ክሳዕ 6 ወርሒ ይወስደኒ እዩ። ንምንታይ እንተ ኢልካኒ፣ ኣብ ወረቐት ንምጽሓፍ ድዩ? No, that's a matter of a day። ሓንቲ መዓልቲ እያ ትወስደኒ። ኦርጋናይዝ ገይረ፣ ሓሳበይ ኣኪበ፣ ክብላ ዝደሊ ነገር ኣብ ወረቐት ንምጽሓፍ፣ እንታ መልእኽቲ ንምድላው ብጣዕሚ ቀሊል እዩ። But it takes me time because I need to meditate it። ኣብኣ I have to dwell in it። እቲ ቃል ኣምላኽ ሲ ኣብ ውሽጠይ እስካዕ ትኣቲ ክጽበ ኣለኒ። ጠብላሕ ክብል ኣለዎ፣ ንዓይ ክዛረበኒ ኣለዎ። ጎይታ ምስ ተዛረበኒ፣ ኣብ ህይወተይ ኣፕላይ ገይረያ ድማ ርእየያ፣ ፈቲነያ፣ ጥዒማትኒ፣ ንዓይ ዝተዛረበኒ ነገር ዳሕራይ ብመልእኽቲ ገይረ እንተ ደኣ ኣቕሪበዮ፣ that makes sense። ሕጂ ሽዑ ግዜ ድፍረት ኣለኒ። ሽዑ ግዜ ብጎይታ ጸጋ ኣለኒ፣ ብጎይታ ስልጣን ኣለኒ ንምዝራብ። ሕጂ እሱ እቲ ኣፕሊኬሽን ኩሉ ሻዕ ክስታይ ይገብር። ኣብኣ ክብል ዝደልያ ግን for every verse, for every phrase, for every statement ኣብ መጽሓፍ ቅዱስና ዘሎ there is only one interpretation, but there could be multiple applications። ሕጂ ኣበይ እያ ጥንቃቐ ተድሊ ዘላ ማለት እዩ? ሰብ ትግርኛ ክብራ እዚኣ ክትቅጽል ከለኻ እስከ ይበላ ኣብ ትግርኛ። ኣብ ትግርኛ እሞ ሓንቲ ጥቕሲ ሓንቲ ትርጉም እያ ዘላታ። ኣብ መጽሓፍ ቅዱስ ሓንቲ ትርጉም እያ ዘላታ። ተፈላለየ ትርጉም ክንቦ ኣይንኽእል ኢና። ክንቦ ኣይንኽእል ኢና። ኣብ ኣተገባብራ ኣብ ህይወትና ምስራሑ ግን ኣብቲ ኣፕሊኬሽን ኣብ ህይወትና ክመጽእ ከሎ ግና ከመይ ጌርና ነተግብሮ ግና ክፈላለ ይኽእል እዩ። ንዳንኤል ሓወይ ተዛረቦ መገዲ ንዓይ ከይዛረበኒ ይኽእል እዩ። ንዓይ ተዛረበኒ መገዲ ንዓኻ ከይዛረበካ ይኽእል እዩ። እታ ትርጉማ ግን ሓንቲ እያ። ሓንቲ ቃል ትኹን፣ ሓንቲ ኣረፍተ ነገር ትኹን፣ ሓንቲ ፍሬዝ ትኹን፣ ኩለንሲ እታ ትርጉማ ሓንቲ እያ ክትኸውን ትኽእል። ስለዚ ሓንቲ ትርጉም ምህላያ ብምንታይ ኢና ንፈልጥ? ናብቲ ጸሓፋይ ክንኸይድ ኣለና። Because the Bible is not really written to us in the beginning። ንዓና ኣይኮነን መጀመርታ ተጻሒፉ። ብቕድሚያ ተጻሓፈ ዘሎ። ኦዲየንስ ነይርዎ፣ ጸሓፋይ ድማ ነይሩ። ሓቂ። ነቲ ጸሓፋይሲ እንታይ እዩ ዝህቦ ዝነበረ ትርጉም ኢልና ክንሓስብ ይግበና። We have to go back into the first century። ናብቲ መጀመርያ ሰንቹሪ ሲ፣ ናብቲ መጀመርያ ዓመተ ምህረት ናብኣ ክንኸይድ ይግባእ። እቲ ጸሓፋይ ክጽሕፍ ከሎ፣ እዚኣ ክብል ከሎ ሲ እንታይ ክብል እዩ ደልዩ? ወይ ድማ ካልእቲ ናይዚኣ ሴም ካልእ ገጻ? ካልእ ገጻ ድማ እንታይ እያ? እቶም ዝጽሕፈሎም ዝነበሩ ሰባት ሲ ከመይ ተረዲእዎ? ከመይ ይርድእዋ ነይሮም ሽዓ ግዜ? How did they understood it? ንዕኦም ዘይሃቦ ትርጉም ኣነ ክህብ ኣይኽእልን እየ። እቲ ጸሓፋይ ክብላ ዘይደለ ነገር ክብል ኣይኽእልን እየ። ትርጉም ክህብ ኣይኽእልን እየ። ስለዚ ኩሉ ሻዕ ክንጥይቆ ዝግባና what is the intended meaning of the writer ኢልና ሲ ክንጥይቆ ይግባና እዩ። እቲ መጀመርያ ዝነበረ ጸሓፋይ ሲ እንታይ ይብል? እንታይ ክብል እዩ ደልዩ ኢልና ሲ ክንጥይቕ ይግባና እዩ። ሕጂ ከምኣ ምስ ገበርና then ኣፕላይ ንገብሮ ማለት እዩ። ሜዲቴት ንገብሮ። ዳሕራይ ምስኣ ንሓድር፣ ምስኣ ንድቅስ፣ ምስኣ ንቕኒ፣ ምስኣ ንሓስብ። ሕጂ መልእኽቲ ከዳሉ ከለኹ ገዛይ እውን ክትጥይቐን ትኽእል ኢኻ፣ ስድራይ ክትጥይቐን ትኽእል ኢኻ። If I am saturated by the word፣ ብቃል ኣምላኽ እንተ ደኣ ተመሊኦ ኮይነ፣ it is as if ኣብ ገዛ ከም ዘለኹ ገይርካ ቁጸሮ። ንምንታይ? እሱ ጥራሕ ትሓስብ። እሱ ጥራሕ እዩ ዝሓስብ። እቲ ጸዋታይ ምስአን እውን እሱ እዩ። ምስ ቃል ኣምላኽ ምስኣ እንዳብላዕላዕኹዋ እዩ ዝቕኒ ማለት። ዳሕራይ እንታይ ይኸውን? እሲ ምሳይ ይወሃድ። ኣብ ህይወተይ ኣፕላይ ይገብሮ። ይጥዕመኒ ድማ። And then I say, you know what? ሕጂ ሬዲ። እቲ ቃል ኣምላኽ ተዳልየ ኣለኹ ሰብ። ከካፍላሲ ይኽእል እየ ይብል። ስለዚ እቲ መጀመርታ ፐርሰናል ዲቮሽንና ዝበልኽዎ ሓደ እያ፣ ቃል ኣምላኽ እያ። ካልእ ነገር ግን ናይ ጸሎት ህይወትና እዩ። ናይ ጸሎት ህይወትና it really matters። ስለ ትሰብኽ እንተ ደኣ ትጸሊ ኮይንካ፣ I think this is naivety። እዚ ብጣዕሚ ዕሽነት ይመስለኒ። ዘይኸውን ነገር እዩ፣ ዘይመስል ነገር እዩ። ንጽሊ ዘለና እንታይ እዩ? Because I need to have an in touch with him። እንታይ ደኣ? ምስ ጎይታ ሲ ርክብ ክህልወኒ ኣሎ። ከም ማይ ክፈስስ ኣለኒ። ምስ ጎይታ ሲ ከም ማይ ክፈስስ ኣለኒ። ኣብቲ ህላወቱ ሲ ጠፊኤ ክርከብ ኣለኒ። I have to find myself in the presence of God. ከምኣ እንተዘይኮይነ ኣገልግሎት ኣየጥዕመኒ እዩ። ሓይሊ የብሉን። ወላ ሓንቲ ሓይሊ የብሉን። ሓይሊ ዘለዎ መዓዝ እዩ? ምስ ጎይታ እንተ ደኣ ከም ማይ ፈሲስ፣ ጸባን ማይን እንተ ደኣ ኮይነ ምስ ጎይታ፣ እንተ ደኣ ተጣዓይመ፣ ኣብቲ ናይ ጎይታ ህልውና እንተ ደኣ ኣትየ፣ ናቱ ስም፣ ናቱ ክብሪ፣ ናቱ ሞገስ ኣብ ልዕለይ እንተ ደኣ ኮይኑ፣ ኣብ ቅድሚ ኣምላኽ ፍግም ኢለ፣ ነብሰይ ኣፍሲሰ እንተ ደኣ ከምልኽ እንተ ደኣ ክኢለ፣ then I think it begins to be sensible to minister. ንኻልኦት ንምግልጋል ሕጂ ሓይሊ ኣሎ፣ ጸጋ ኣሎ። ሸውዓተ ነገራት ኣለዋ ክንሓስበን ዝግባእ። ሓደ፣ መጀመርታ ኣብ ቅድሚ ኣምላኽ ተንበርኺኽ፣ እንተተኸኣለ ተንበርኺኽና እንተኾነ ይጥዕም፣ ዝበለጸ፣ ዝበለጸ። ንምንታይ? ዎክ እንዳገበርና ክንጸሊ ንኽእል ኢና፣ it doesn't matter. Posture really matters. ኣብ ቅድሚ ጎይታ ኣእጋርና እውን ኣራጢጥና እውን ክንጸሊ ንኽእል ኢና። ጎይታ ይሰምዕ ድዩ? Of course ይሰምዕ እዩ፣ ግን እቲ ልብና እዩ ዝርኢ። But I think it really matters. ሕጂ ንምሳሌ እየ ዝብል። ዝኸበረ ሰብ፣ ዓብዪ ሰብ፣ ናይ ዓዲ መራሓይ ዝኾነ ሰብ ኣእጋርካ ኣራጢጥካ ምስኡ ኣይትዛረበን ኢኻ። There is always that respect. ኣብ ቅድሚ ኣምላኽ ክንቀርብ ከለና እውን there has to be a reverence. ፍርሓት ክህሉ ኣሎ ኣብ ውሽጥና። ስለዚ እሱ ስለ ዝኾነ፣ እዘን ሸውዓተ ነገራት እዚአን ክህልዋ ኣለወን ኢለ እየ ዝሓስብ። ብምንታይ ኢና ክንጅምር ዝግበአና? I think praise፣ ውዳሴ ክነወድሶ ይግባእ ኣምላኽ። Because who he is። ኣምላኽ ስለ ዝኾነ፣ ጻድቕ ስለ ዝኾነ፣ ዓብዪ ስለ ዝኾነ፣ ክቡር ስለ ዝኾነ፣ ዝዓበየ ስለ ዝኾነ፣ he is magnificent። ክምለኽ ዝግብኦ ኣምላኽ ስለ ዝኾነ፣ በዚ ምኽንያት ውዳሴ ክህሉ ኣለዎ። መጀመርታ praise። ምንም ነገር ሓሲብና ኣይኮነን። ወላ ሓንቲ ነገር ስለ ዝገበርና፣ ስለ ዝገበረልና እውን ኣይኮነን። ዕቤቱ። Simply because who he is። ኣምላኽ ስለ ዝኾነ፣ ዓብዪ ስለ ዝኾነ። ሓደ እሳ። ካልኣይ፣ እሱ ምስ እንዳገበርና ምስ ጸናሕና፣ we are in the presence of God። ኣብ ህላወት ውሽጢ እንዳኣተና ኢና ዘለና። ዳሕራይ እታ ካልኣይቲ ድማ thanksgiving ክህሉ ኣለዎ። እንታይ እዩ ምስጋና ክብላ ክእል እየ? ምስጋና እንታይ እያ? Thanksgiving is ኣምላኽ ዝገበረልካ ነገር እንዳሓሰብካ ንጎይታ ምምስጋን። ካብቲ ድሕነትና ጀሚርና። ሕጂ ኣብቲ ኣስመራ ናይ ሎማ 49 ዓመት ንጎይታ ዝተቐበልኩላ ምሸት ሲ ተባረኸት ምሸት እያ። All the time excite ዝገብረኒ ነገር እማባ ክትጥይቓ ትኽእል ኢኻ። Every day ከይሰልቸወኒ ዝገርመኒ ነገር እሱ እዩ። Wow. ናይ ድሕነተ ነገር፣ I just can't stop it. Because that's the biggest and magnificent chapter of my life. ሪኢኻ ዶ? ናይቲ ህይወተይ ሲ ዋና ፕራይም ዝኾነት ነገር እያ። ካብ ድሕነትና ጀሚርና። ዳሕራይ ድማ ኣብ ዓመታት ማእኸል ድማ ዝተጠቐመሎም ጎይታ ንዓና ክነዓቢ፣ ህይወትና ክህነጽ ዝመኸሩና፣ ዝገሰጹና፣ ዝመለሱና፣ ቃል ኣምላኽ ዝሃነጹና ሰባት፣ ዝመርሑና ሰባት፣ ንዕኦም እውን እንዳሓሰብና ምምስጋን። ካብኡ ብድሕሪ ድማ ጎይታ ዝገበረልና ነገራት፣ ቸርነቱ ዘርእየና፣ ፕሮቪዥኑ ዘርእየና፣ ጋይዳንሱ ዘርእየና፣ ምርሒቱ ዘርእየና እንዳሓሰብና ድማ ናይ ጎይታ ምምስጋን። ስለ ስድራና ድማ ጎይታ ክነመስግን ይግባእ። ሓቂ። We don't deserve it. ንዓይ ከምዚ ዝመሰለ ስድራ ምሃቡ ጎይታሲ ንዓይ ዓብዪ ውህብቶ እዩ። It's the biggest gift ever. እንታይ ደኣ? እዚ ጎይታሲ ጥዑም እዩ። ከምዚ ዓይነት ስድራ ምሃቡ እውን ንጎይታ ከመስግኖ ይግባእ። ስድራኻ እንዳሓሰብካ፣ ቆልዑትኻ እውን እንዳሓሰብካ። ኢማጂን ቆልዓ ምውላድሲ ካብቲ ሓደ ዝገርመኒ ነገር እንታይ እዩ? ናይ ርእስኻ ገጽ ኢኻ ትርኢ ዘለኻ። You're just looking into your own image through your kids. ስለዚ ሲ ናይ ርእስኻ መልክዕ ከም ምርኣይ ዝመሰለ ዝኸበረ ነገር ስለ ዘየለ ጎይታ ክምስገኖ ይግባእ፣ ክምስገን ይግባእ። ማህፀንና እውን ስለ ዝባረኸ፣ ማህፀና ስለ ዝባረኸ፣ ፍረና እውን ስለ ዝባረኸ ሲ ጎይታ ክምስገን ይግባእ። እዚ ኩሉ ነገራት ሓሲብና ንጎይታ ነመስግን። Thanksgiving። እዚ ናብ ምንታይ የምፅአና? Then there is already the reverence. Already ናብ ጎይታ ህላወት ውሽጢ ኣቲና ኣለና። There has to be confession. ሽዑ ግዜ ንስሓ ንኣቲ። እቲ ንስሓ ምእታይና፣ it has to be objective. You know, ንስሓ እንታይ እዩ እንተ ኢልካኒ፣ always confession includes, you know, retribution. ዝገበርናዮ በደል እንተ ደኣ ሃልዩ፣ ዝገበርናዮ ዓመፅ እንተ ደኣ ሃልዩ ክንምለስ ይግበአና እዩ። ዝወሰድናዮ ነገር እንተ ደኣ ሃልዩ ክንምልሶ ይግበአና እዩ። ዝገበርናዮ ነገራት ዓመፃት እንተ ደኣ ሃልዩ፣ we have to resolve it. ስለዚ ኣብ ቅድሚ ጎይታ ንስሓ ንኣቲ ማለት እዩ። ዘረባ ጥራይ ኣይኮነን፣ ተግባር ኣሎ። ዘረባ ጥራሕ ኣይኮነን፣ ተግባር እውን እዩ። ስለዚ ንስሓ እንታይ እያ ክስታይ ትኣቲ እንተ ኢልካኒ ክልተ ነገር እዩ። ሓደ ቨርባል እዩ፣ ብቃል ክንዛረቦ ይግበአና። We have to say it loud and clear. ኣምላኽሲ ስለ ዝፈልጥ፣ ልበይ ስለ ዝፈልጥ ኢልና ክንገድፋ ኣይንኽእልን ኢና። ክንብላ ይግበአና እዩ። ኣምላኽ ስለ ዘይፈልጥ ድዩ? ኣይኮነን። ግንሲ ክንብላ ይደልየና እዩ ድማ ጎይታ። ሓደ ንሳ እያ። ካልኣይ ነገር ድማ ቨርባል ጥራሕ ስለ ዘይኮነ there has to be also practical፣ ኣብ ስራሕ ዝውዕል ሬትሪቢሽን ክህሉ ኣለዎ። እታ ዝወሰድናያ ነገር እንተ ደኣ ሃልያ ክትምለስ ይግባእ። ልክዕ ከምዚ ዘኬዎስ ዝበሎ፣ ኣነሲ እታ ዝወሰድኩላ ብስርቆት ኮራፕትድ ኮይነ ዝወሰድኩዋ ነገራት ብሙላስ ኣርባዕተ ዕፅፊ ክህብ እየ ኢሉ። ኤግዛክትሊ ከማያ ክትግበር ዝግባእ። There has to be a practical side of it also። ስለዚ ይቕር ዘይበልናዮ ሰብ እንተ ደኣ ሃልዩ ከይድካ ይቕርታ ምጠያቕ፣ ምስትኽኻል ህይወትካ ከይድካ ዝገበርናዮ በደል እንተ ደኣ ሃልያ ኢሚድየትሊ ንስሓ ምእታይ። ስለዚ ሲ ኣይ ቲንክ ከምኡ ክንገብር ይግባእ። ንምሳሌ ኣብ ገዛና ንምሳሌ እንተ ደኣ ምስ ሰበይተይ ብዘይኮነ ነገር እንተ ደኣ ዓበይቲ ነገራት ኣጋጢሙና ኣይፈልጥን እዩ፣ ንእሽቶ ነገራት የጋጥመና። Then when we disagree እሞ መብዛሕትኡ ግዜ ድማ 80% ናተይ ጥፍኣት እዩ። 80%፣ because I think I am a visionary and you know visionary ዝኾነ ሰብ when we always are on a move፣ በዚ ምኽንያት ነጥፍእ ኢና። ከጥፍእ ከለኹ ኢሚድየትሊ መንፈስ ቅዱስ ክወቕሰኒ ከሎ you know what I do? ባህልና ኣይተለመደን እዚ፣ ያ ኣይተለመደን። ሰብኣይ ንሰበይቱ ሲ ይቕርታ ንምጥያቕ እውን ብጣዕሚ ከቢድ ኣባና ትግርኛ ስፒኪንግ we are hardened። ደቂ ሰባት ሲ ብጣዕሚ ከቢድ እዩ ትኽስታይና። ኣብ እግራ ወዲቐ ኣእጋራ እንዳሰዓምኩ እንዳበኸኹ ይቕርታ ይጥይቓ። ዋላ ንእሽተን ነገር እውን ትኹን ንጎይታ ዘሕዘነቶ ነገር፣ ደስ ዘይበላ፣ ንዓ ደስ ዘይበላ ነገር እንተ ደኣ ሃልዩ I always ask her immediately። ከይደ ኣብ ቅድሚ ጎይታ ተደፊኤ ኣእጋራ እንዳሰዓምኩ ይቕርታ ይጥይቓ። ትዕዘበኒ ድያ? No, she actually respects me። Why? Because ኣነ ክነብረሉ ዘይከኣልኩ ወንጌል እንታይ ዓይነት ወንጌል ዳ ክኸውን? ደቀይ እውን ከማይ እየ ዝገብር። ንደቀይ እንተ ደኣ ገለ ነገር ባህ ዘይበለን ነገር ኣብ እግረን ወዲቐ ይቕርታ ይጥይቐን። Exactly, that's what I do። ስለዚ እንታይ ክንገብር ኣለና? እታ ሳልሰይቲ ኮንፌሽን ክህሉ ኣለዎ። ድሕሪ ኮንፌሽን እንታይ ትመፅእ? ፕሬየር ትመፅእ፣ ጸሎት ትመፅእ። ሕጂ እዚኣ ጸሎት እንብላ ደይሊ ዘድልየና፣ ናብ ስራሕና ክንኸይድ፣ ናብ ኣገልግሎትና ክንኸይድ፣ ናብ ገለ ክንኸይድ፣ ጎይታ ምእንታን ምሳና ክወፅእ፣ ምስ ደቅና ክወፅእ፣ ምስ ስድራና ክወፅእ፣ ንኸልኦት ክስታይ እውን ንፅሊ፣ ጎረባብትና ንፅሊ፣ ገለመለ። እዚኣ ጸሎት እያ። እዚኣ ጸጋ ክህበና፣ ጸጋ ክውስኸልና and so on፣ ወይ ድማ ደይሊ ብሬድ ክህበና፣ ናይ ዕለት እንጀራና ድማ ክህበና ጎይታ ምጽላይ ብጣዕሚ ጽቡቅ እዩ። Then comes the intercession፣ ናይ ምልጃ ጸሎት ትመጽእ ሸዓ ግዜ። ሕጂ life has to be bigger than me all the time። ህይወት ሲ ካባይ ብላዕሊ ክኸውን ኣለዎ። It has to be bigger than me፣ ኣለበለዚያ ህይወት ኣይኮነን። ስለዚ ካባይ ብላዕሊ ስለ ዝኾነ ህይወት ከመይ ማለት እያ ካባኻ ንላዕሊ? ካባይ ንላዕሊ ማለት እንታይ ማለት እዩ? ህይወት ሲ it's not about me። ኩሉ ሻዕ ስለይ ጥራሕ ምጽላይ I think this is too selfishness። ከምዚ ክኸውን የብሉን። ብናትና ሲ ኣጀንዳ we should not be consumed። ብናትና ክንብል ከለና ብናተይ ጸሎት ስለይ በቃ ኣብዚኣ በቃ just the small nucleus ጥራሕ ክትኸውን ኣይትግባን እያ። ካብኣ ሓሊፈ ሕጂ ስለ ካልኦት ኣገልገልቲ ክጽሊ ይጅምር፣ ስለ ቤተክርስትያን ክጽሊ ይጅምር፣ ስለ ምእመን ኢንዲቪጁዋል ፋሚሊስ ክጽሊ ይግበአኒ እዩ። ስለዚ ድማ ጸይረዮም ይኸይድ። ስለዚ እዚ ጸጉረይ ዝተመለሰ ስቕ ኢሉ ከይመስለካ፣ ናይ ብዙሓት ሰኽሚ ክንደይ ዓመታት ተሰኪመ ኣብ ቅድሚ ጎይታ በኽየ ኣብ ቤት ኣምላኽ እዩ ተመሊጠ ዘለኹ ጸጉረይ። ኣብ ካሊእ ኣይኮነን፣ ብካሊእ ምኽንያት እውን ኣይኮነን። ብምንታይ እንተ ኢልካኒ I think I had been consumed by the whole burden of the congregation። እንታይ ደኣ ህዝቢ እንተ ዘይተሸኪምካ እንታይ ደኣ ኣገልግሎትካ ደኣ፣ እንታይ ደኣ ኣመራርሓ፣ እንታይ ደኣ ፓስቶራልሽፕ? ናይ ፓስቶራል ሚኒስትሪ ባይ ኔቸር እንታይ እንተ ኢልካኒ ህዝቢ ጸይርካ፣ ናይ ህዝቢ ጾር ጸይርካ ምኻድ እያ። እዚኣ ስለ ዝኾነት በዚ ምኽንያት ብዙሕ እየ ኢንተርሴድ ዝገብር። ሕጂ እውን ሕጂ እንታይ እዩ በርደንካ እንተ ኢልካኒ ናይ ቤተክርስትያናት ጉዳይ። እንታይ ሕብረተሰብ እዘን ዝሓለፋ 25 ዓመት፣ 30 ዓመታት እንተ ደኣ እንታይ እዩ እቲ በርደንካ እንተ ኢልካኒ ሓንቲ ኢንዲቪጁዋል፣ ሓንቲ ኣጥቢያ ቤተክርስትያን ጥራሕ እንተዘይኮነት ናይ ቤተክርስትያናት ነገር ብጣዕሚ እዩ ዘተሓሳስበኒ። እቲ ዕቤተን እቲ ዘደናቕፈን ነገራት፣ ኣብ መንጎ ዘሎ ቴንሽን፣ ኣብ መንጎ ዘሎ ምክፍፋል፣ ናይ መራሕቲ ብጥዑይ ብዝኾነ መገዲ ዘይምኻድ፣ ናይ ፓስተራት ነው እቲ ፓወሮም ኣቢዩዝ ምግባር ገለመለ፣ እዚ ኩሉ ንዓይ it's my burden። So I always ከምቲ ሃዋርያ ጳውሎስ ዝበሎ እዚ ኩሉ ነገራት እኳ እንዳሃለየ ካብ ኩሉ ብላዕሊ እቲ ጾረይ ግን ናይ ቤተክርስትያናት ጉዳይ ከም ዝበለ ከማ እያ እታ ክስታይ። ስለዚ ኢንተርሴሽን ይመጽእ፣ ምልጃ ይመጽእ። ሕጂ እዚ እቲ ምልጃ ካባኻ ብላዕሊ እዩ። እወ። ሻድሸይቲ ኣብታ ሻድሸይቲ ክመጽእ ደሊ እየ፣ ምኽንያቱ ዓባይ ነገር ስለ ዝኾነት። ሻድሸይቲ ግን ሳፕሊኬሽን ንብሎ። ሳፕሊኬሽን እንታይ እያ እንተ ኢልካኒ፣ ብብዙሕ ብኽያት፣ ብብዙሕ ንብዓት፣ ናይ ደም ንብዓት እንዳነባዕኻ ስፔሻል ዝኾነ ጸሎት ምልጃ ክትማልድ እንተ ደኣ ኮይንካ፣ ስፐሲፊክ እዩ፣ ዝተወሰነ ግዜ እዩ፣ ዝተወሰነ ዘመን እዩ፣ ዝሓልፍ ነገር እዩ። ዝኾነ ኮይኑ ግን ከቢድ ዝኾነ ጾር ስለ ቤተክርስትያን ይኹን፣ ስለ ግለሰባት ይኹን፣ ስለ ኣገልገልቲ ይኹን፣ ስለ ስድራኻ ይኹን፣ ስለ ገለ ነገር ይኹን፣ ብጣዕሚ ዓብዪ ጾር ተሰኪምካ ትኸደሉ ዓይነት ፍልይ ዝበለ ብብዙሕ ብኽያት ትኸየሉ እንተ ደኣ ኮይኑ፣ እሱ it's not prayer, it's not intercession, it is supplication. Supplication ሲ ካብ መጠን ብላዕሊ ብብዙሕ ብኽያትን ብብዙሕ ንብዓትን ኣብ ቅድሚ ጎይታ ነብስኻ ተብስሰሉ ዓብዪ ነገር ክህሉ ኣለዎ። ስለ ዓዲ እውን ክኸውን ይኽእል፣ ስለ መራሕቲ ክኸውን ይኽእል፣ ስለ ቤተክርስትያናት ክኸውን ይኽእል፣ ስለ ፓስተራት ክኸውን ይኽእል፣ ስለ ዝተፈላለየ ነገር ክኸውን ይኽእል። ግን ዝተወሰነ ግዜ እያ፣ ፒሪየዳ ተወሰነት እያ። ሰኽሙ ግን ዓብዪ እዩ፣ ከቢድ እዩ፣ ጠሊቕ እዩ ድማ። በዚ ምኽንያት ኢኻ ብብዙሕ ብኽያት ብጾምን ብጸሎትን ኮይንካ ትቐርበላ ማለት እዩ። ሻብዐይቲ እንታይ እያ እዚኣ? ኮንሰክሬሽን ይበሃል። እታ ሻብዐይቲ ኮንሰክሬሽን እንታይ እያ? ንኣምላኽ ህይወትኻን ስድራኻን ኣገልግሎትኻን ናብራኻን ኩሉ ሓደራ ምሃብ። ኣብ ቅድሚ ጎይታ ሲ ሓደራ ምሃብ ንጎይታ። እሙን ስለ ዝኾነ እቲ ጎይታ፣ እሙን ኣብ ዝኾነ ጎይታ ሲ ንርእስኻ ምውፋይ፣ ስድራኻ ምውፋይ፣ ቤተክርስትያንካ ምውፋይ፣ ተገልግሎ ኣገልግሎት ምውፋይ፣ እቲ ህዝብኻ ድማ ኣመሓሊፍካ ኣብ ቅድሚ ጎይታ ሓደራ ምሃብ ብጣዕሚ ኣድላይ እዩ። እዚአን ሸውዓተ ነገራት ክህላ ኣለወን ክንጽሊ ከለና ማለት። ስኡ ኢሉ ሃፋዛር ዝኾነ ጸሎት እንተ ደኣ ጸሊና፣ ጸሎትና እውን ኣይዓብን እዩ። ንሪኦም እቶም ንምሳሌ ናይ ጸሎት ህይወት ዝነበሮም መራሕቲ፣ ቶክ ኦፍ ንምሳሌ እዝራ ውሰድ። እዝራ ምዕራፍ 9 ረኢ። ነህምያ ምዕራፍ 9 ረኢ። ዳንኤል ምዕራፍ 9 ረኢ። ኤርምያስ throughout the book መጽሓፍ ጠቕላላ ረኢ። ናይ ትንቢተ ኤርምያስ ረኢ እዩ። ህዝቅኤል ጠቕላላ መጽሓፍ ረኢ እዩ። እምባቆም ጠቕላላ መጽሓፍ ረኢ እዩ። It's quite fascinating how much they were burdened. ጸሎቶም ሲ ክስታይ ነይሩ፣ መልክዕ ነይሩ፣ ሳብስታንስ ነይሩ። ስለዚ ሲ ስኡልና ሃፋዛር ዝኾነ ነገር ክንጽለይ ንኽእልን ኢና። We need to be። ካልእ ነገር ኣገልገልቲ እሞ ብዓዲ ኣዒንቶም ብዓዲ ደረጃ ተኸፈተሎም እሞ ናይ ዓዲ ጾር ዘለዎም፣ ናይ ሪጂናል ጾር ዘለዎም፣ ናይ ኢንተርናሽናል ጾር ዘለዎም ሰባት ንዕኦም እንታይ ክብል እደሊ? መብዛሕትኡ ግዜ ኣብቲ ክፍተት፣ ኣብታ ዝፈረሰ ሓጹር ጠጠው ክብል ዝኽእል ሰብ ደለኹ ይብል ኣብ ሕዝቅኤል 22:30 እሞ፣ ሰብ ግን ሰኣንኹ ይብል ጎይታ። ዳሕራይ ግን ኤርምያስ ተሲኡ፣ ኣነ ንዓኹም ዝሓስበ ሓሳብ ፈልጥ እየ፣ ንጽቡቕ ሓሳብ እምበር ንኽፉእ ኣይኮነትን ይብል ናይ ሰራዊት ጌታ እግዚኣብሔር። 70 ዓመት ምስ ተፈጸመት ንዓኹም መጽኤ ቪዚት ክገብረኩም እየ፣ ክጎብኘኩም እየ ኢልዎ። ዳሕራይ ድማ እምባቆም ድማ ከምኣ እውን ይጽሊ፣ እስካዕ መዓዝ ዲኻ፣ እስካዕ መዓዝ ዳ ትገድፈና? በዘይ መራሒ ከመይ ጌርካ ትገድፈና ኢሉ ይበኪ። ዳሕራይ ግን እታ መወዳእታ ናይ ጸሎቶም መልሲ ዝኾነ መን እዩ እንተ ኢልካኒ፣ ኣብ ነቢያት ማእኸል ኣይተረኸበን። But he was a prophet። ዝገርም ነገር ኣብ ሰኪላር ዓለም ዝተረኸበ ሰብ እዩ፣ ዘይተሓሰበ ሰብ እዩ፣ ኣብ ስእሊ ዘይነበረ ሰብ እዩ። ዳንኤል ምዕራፍ 9 ረእዩ። ዳንኤል ነይሩ ኣብቲ ማእኸል ዝፈረሰ ማእኸል ጠጠው ክብል ዝኽእል፣ ኢንተርሲድ ክገብር ዝኸኣለ ሰብ ክንሪኦ ከለና መን እዩ እንተ ኢልካኒ ዳንኤል እዩ። ዳንኤል ምዕራፍ 9 ረእዩ። ኣብ ትንቢተ ኤርምያስ ከም ብትንቢት እተዘረበሉ ቃል ክፍጸመሉ ዝኸኣለ ዘመን ሎሚ ከም ዝኾነ ፈለጥኩ። ዳሕራይ ድማ ሽዑ ግዜ እንታይ ገበርኩ ይብል? ሓመድን ሓመኹሽትን ኣብ ልዕለይ ኣፍሲሰሲ ኣብ ቅድሚ ጎይታ ተፈገምኩ፣ ጸለኹ ይብል። ንክንደይ ወርሕታት? We have no idea። ንክንደይ ዓመታት? We have no idea። ዝኾነ ኮይኑ ግን ብጣዕሚ ዝገርም ዓይነት ኢንተርሲድ ገይሩ። Then the panorama ካብ ዳንኤል ምዕራፍ 7 ጀሚርካ እስካዕ ምዕራፍ 12 ዘሎ the whole panorama ትሪኦ። And that determines ናይ ነቢያት መጽሓፍቲ ብምሉአን ኣንደርስታንድ ምግባር እንተ ደኣ ደሊኻ ዳንኤል ኣንደርስታንድ ክትገብር ይግባእካ። ናይ ዳንኤል መጽሓፍ is a special study። ንምንታይ? ኢንተርሲድ ዝገበረ እማ ኣብ መንጎ እቲ ዝፈረሰ ጠጦ ዝበለ እሞ ምልጃ ዘቕርብ፣ ስፔሻል ምልጃ ዘቕርብ ሰብ ስለ ዝኾነ። ስለዚ ኣነ ክብል ዘልሲ ካብቲ ጸሎትና ማእኸል ሓዲኡ ክኸውን ዝግብኦ ሲ ኣንታ ኣምላኽ ንዓደይሲ ፈውሲ ግበረኒ፣ ንህዝበይ ፈውሲ ግበረኒ፣ ንኣብያተ ክርስቲያናት ፈውሲ ግበረኒ። ተርእዩ ብዘይፍለጥ መገዲሲ ኣንታ ጎይታ ክብርኻሲ ኣብቲ ልዕለይ ኣብቲ ቤተይ ይገለጽ። እወ ፍልይ ብዝበለ መገዲሲ ታሪክ ዝሰርሕ ሰብ ግበረኒ። I don't want ordinary ዝኾነ ህይወትን ናብራን ነቢረሲ ክነብር ኣይደልን እየ። ካብ ኢድ ናብ ኣፍ ዝኾነ ኣገልግሎት ኣገልግሎን ክነብር ኣይደልን እየ። ካብኡ ዝሓለፈ ዓብዪ ነገር ክገብር ደሊ እየ። በዚ ምኽንያት ሲ ጎይታ እታ ህይወተይ ንዓኻ ወፍያ ኣለኹ። ስለዚ ሲ ኣብቲ መንጎ ዝፈረሰ ነገር ሲ ጠጠው ዝብል ሰብ ግበረኒ። Make me part of the solution, not part of the problem ኢልካ ምሕሳብ ምጽላይ ሲ ብጣዕሚ ኣድላይ እዩ። ሕጂ ዘፍርሐኒ ነገር እታ ፍርሓተይ እንታይ እያ? ኣብ ወፃኢ ዘለና ሰባት ተጓይና ናይ ርእስና ሂድን ዝኾነ ኣጀንዳ ናይ ርእስና ኣምቢሽን ምጉያይ ከይንጅምር እዩ ፍርሓተይ። I don't think ብናሽናል ለቨል ብዓዲ ለቨል ብኢንተርናሽናል ለቨል ዝሓስቡ ሰባት ብዙሓት ሰባት ዘለውና ኣይመስለንን። ከምዚ ዓይነት ሰብ ንምዃን ሲ ኣንታ ጎይታ ግበረኒ ኢልካ ሲ ከም ዳንኤል ጎይታ ልዕለኒ ካብ መንጎ ኣሕዋተይ ሲ ካብ መንጎ ኣሕዋቱ እዩ። ማይንድ ዩ እዚኦም ከምታ ዝበልክዋ ህዝቅኤል፣ ኤርምያስ፣ እምባቆም፣ ዳንኤል they were contemporaries። ሶፎንያስ ብሓንሳ እዮም ዓብዮም። 17 ዓመቶም መንእሰያት ነይሮም። ንጉስ ኢዮስያስ ኣብ ዝተለዓለሉ ብንጉስ ኢዮስያስ ምኽንያት ተለዓለ ሪቫይቫል ማእኸል ዝዓበዩ ቆልዑት እዮም። They had been in it። ኣብኣ እዮም ነይሮም። ዳሕራይ ብሰብ ሓጢኣት ምኽንያት ድማ ሪቫይቫል ክዕፀፍ ከሎ ድማ ዝረአዩ ሰባት እዮም። ብዒንቶም ሪኦም ብጣዕሚ ዝሓዘኑ ሰባት እዮም። እዚኦም ድማ ይዘራረቡ ነይሮም። ከምታ ሚልክያስ ዝበላ እዞም ክልተ መንጎኦም ሲ ተዘራረቡ፣ ኣምላኽ ድማ ሰምዐ። እቲ ዝተዘራረብዎ ነገራት ድማ ኣምላኽ ሲ እንታይ ኢልዎ? ምእንታን ንመዘከርታ ክኸውን ኣብ መፅሓፍ ፀሓፉ ይብለና። ሸዓ ግዜ እንታይ ይብል? ኣነ ብዝሰርሐሉ ዘመን ንሶም ኣቑሑተይ ክኾኑ እዮም፣ ናተይ መሳርያ ክኾኑ እዮም ይብል ናይ ሰራዊት ጌታ እግዚኣብሔር ምስ በለ exactly that exactly happened። ኣብዚኦም ዝኾነ ነገር ከምኣ እያ። እታ ሸዓ ግዜ ክዘራረቡ ሰሚዕዎም፣ ኣብ መፅሓፍ ፅሒፍዋ። He just remembered። እታ መዓልቲ መፅያ፣ ናይ ኣምላኽ ስራሕ ዘመን ዝሰርሐላ ዘመን መፅያ። ንመን ሓስዩ? እቶም ኣርባዕተ እዮም ኣልዒልዎ። ኣርባዕቲኦም ኮንተምፖራሪ ነይሮም ኢለካ ኣለኹ። 17 ዓመት እዮም ነይሮም። ዝገርም ነገር ኩሎም ኣልዒልዎ። ናይ ፀጎኦም ድማ ዝደጋገፍ ነይሩ። But the prime, the climax of everything became ናይ ዳንኤል። ናይ ዳንኤል was a special ministry. It was a ministry of prayer. And then the revelation of the panorama of the revelation መፅዩ። ድሕሪኡ ኣምላኽ ገሊፁ ንርእሱ። ስለዚ እንታይ ክብል እየ ደልየ ሲ እቲ ሂድን ኣጀንዳና ሲ ካባና ንውፃእ። እቲ ካብ ፐርሰናል ክስታይና ዓዲ ምስ ተኸፈት ሲ ከምዚ ዓይነት ሚኒስትሪ ከፈት ገብር እየ፣ ከምዚ ክገብር እየ፣ ከምዚ ኣወፅእ እየ፣ እዚኣ ክገብር እየ፣ እዚኣ ዓይነት ልምዓት ኣምሲለ ርእሰይ ክስታይ ክገብር እየ እንተ ደኣ ኢልና I think we are lost። ኣብዚ ዝገበርናዮ በደላትን ዓመፃትን ይኣክል እዩ። ኣብ ዓዲ ኣቲና ሕጂ ብንፅህና ብቅድስና እሞ ብክንደይ ፍርሓትን ብክንደይ ምቕጥቃጥን ንጎይታ ዘገልገለት ቤተክርስትያን ተመሊስና መከራ ከይንውስኸላ I think ጥንቃቐ የድልየና እዩ። ናይ ሓቂ እዩ ዝገርም። ምክንያቱ እቲ ናትና ድሌት ንሽፍኖ ኢና። እንታይ ኢና ንሽፍኖ? ከምዚ ናይ እግዚኣብሔር ራእይ ኣለኒ፣ እግዚኣብሔር እዩ ክኸብረ። ሓቂ ግን ናይ ባዕልና ንረኣየሉ ኢና ንደሊ። ተሸፈናዮ እውን እቲ ሓቂ ኣብ ውሽጣ ደላ እግዚኣብሔር ብዝፈልጦ ሲ ናይ ጎይታ ዕላማ ንሱ ደዓለሞ ኣብታ ዘላ ቤተ ክርስቲያን ኣብኣ ከመይ ገይረ ኣነ ትሕት ኢለ ብታሕቲ ንሳ ብትደልዮ ኣነ ብዝደልዮ ከዓ ክኸውን ከም ናይ ዳንኤል ዓይነት ኣገልግሎት ከነገልግል ዝገርም እዩ። ስለዚ ሓደ ኣገልጋሊ ፓስተር ክኸውን፣ ሽማግለ ክኸውን፣ መራሒ ይኹን በዚታት ክዕጠቕ ኣለዎ ኢኻ። ባህሪ የድልዮ። መፅሓፍ ቅዱስ ዝበሰለ ኣፀናንዓ መፅሓፍ ቅዱስ ትኽክል ዝኾነ፣ ምክንያቱ ዝተጋገየ ነገር ከይዛረብ ከይምህር ንባዕሉ ተማሂሩ ንኻልኦት ዝኸውን። ንኣገልግሎት ኢሉ ዘይኮነ ደፅንዕ፣ ንርእሱ ኢሉ ደፅንዕ፣ ንርእሱ ኢሉ ድፅሊ ናይ ፀሎት ህይወቱ ደለዎ ክኸውን ኣሎ። ካልእ እንታይ ዓይነት ብዛዕባ ናይ ኣብኣ ዶ ኢንጀክት ክገብር? ሕራይ። እቲ ዘመን ክትሪኦ ከለኻ ብጣዕሚ ዘፍርሕ ዘመን እዩ። ዋይ ንምንታይ እዩ ዘፍርሐኒ? እንታይ እንተ ኢልካኒ፣ እቲ ዘፍርሕ ዝኾነሉ ምኽንያት ኣብ ኢትዮጵያ እውን ንረአዮ ኣሎ፣ ብስርዓት እዩ ዝረአዩ ዘሎ ሕጂ። I think we are really, really frightened to death። ኣብ ቤተክርስትያን ዝኸውን ዘሎ ነገራት it's awkward። ንምንታይ እንተ ኢልካኒ፣ ሕጂ እዚ ዘመን እዚ ካብ ንኣምላኽ ካብ ምምላኽ ንርእስኻ ምምላኽ ይቐልል። ንኣምላኽ ካብ ምምላኽ ሲ ንርእስኻ ምምላኽ ንርእስኻ ምምላኽ ይቐልል። መብዛሕትኡ ኣገልጋሊ ክትሪኦ ከለኻ ቀስ ኢልካ እንተ ደኣ ዲሰርን ጌርካዮ፣ there is always that hidden agenda. They want to be a personality cult. ንርእሶም ክምለኹ እዮም ዝደልዩ ዘለዉ። ሆታ እዩ፣ ጭብጨባ እዮም ደልዮም ዘለዉ። They want a crowd። ርኢኻ፣ ኣጂቴትድ እንኾኑ ኣገልገልቲ ነቲ ህዝቢ እንታይ ይጠቅም ኣይኮነን። ናይ ርእስና ኣጀንዳ ሒዝና ኢና ንመጽእ ዘለና። We want ጭብጨባ ኢና ደሊና፣ ሆታ ኢና ደሊና፣ ተኸታልቲ ኢና ደሊና፣ ክራውድ ኢና ደሊና። ስለዚ እንታይ ይኸውን ኣሎ? ንኣምላኽ ካብ ነምልኽ፣ ንኣምላኽ ካብ ነገልግል፣ I think ንርእስና ምምላኽ፣ ንርእስና ምግልጋል ይቐልል ሕጂ እዚ ዘመን እዚ። ስለዚ ካብኡ እተላዕለ ብጣዕሚ እዩ ዘፍርሐኒ። I think we need to be ኩሉ ሻዕ እዚ ክስታይ ክንገብር ይግበአና ኢለ እየ ዝሓስብ። ኣነ ሓደ ሓደ ግዜ እቲ ኣምላኽ ብዝሰርሖ ምኽንያት ብዙሓት ስራሕቲ ስለ ዝሰርሕ ጎይታ፣ ብዙሕ ዓድታት እውን ጎይታ ብዙሕ ስራሕ ስለ ዝሰርሐ፣ ኣብ 79 ዓድታት ኢና ነገልግል ዘለና። ጎይታ ሓጊዙና ብጎይታ ጸጋ ሕጂ እንዳሰፍሐ ይኸይድ ኣሎ። ብዙሓት መራሕቲ ኢንተራክት ይገብር፣ ናይ ብዙሓት ዓድታት ማለት እዩ። ሕጂ ከምኡ ክኸውን ከሎ ይምለስ። ድራይቭ እንዳገበርኩ እንተ ደኣ ኣብ መገዲ ገለ ነገር፣ ገለ just for a second እንተ ደኣ ገለ ሓሳብ መጽያ እሞ ናይ ርእሰይ ነገር ግሎሪፋይ ትገብር፣ ሰልፍ ግሎሪፊኬሽን እንተ ደኣ መጽያ፣ ሲምቦሊክ ማንታን ክኾነኒ መኪና እንዳዘወርኩ ድርግም ኣቢለ እንታይ ይገብሮ መሲልካ? ትቕንጦ ነብስኻ? ይቕንጥጦ ነብሰይ። ዓሪፍካ ተቐመጥ ይብል። ካበይ ከም እተላዕለኻ ትፈልጥ ኢኻ። You just came from the corner of the earth. ምንም። ካብ ምንም ነገር ኢኻ ተላዒልካ። ዳንኤል ሓወይ፣ ንዓኹም ቀደም ከገልግለኩም ከለኹ፣ ናይ ዩኒቨርሲቲ ተምሃሮ፣ ናይ ሃይ ስኩል ተምሃሮ ከገልግል ከለኹ፣ I never had a certificate. I never had a certificate. እቲ ናይ ጎይታ ቃል ምሉኣት ነይሩካ ዶ? ያ። ናይ ጎይታ መንፈስ ኣብ ውሽጥኻ ዶ ነይሩ? ያ። ጽውዒት ዶ ነይሩካ? የስ። ግን ዝገርመካ ነገር፣ እቲ ካልእ እተደረበ ነገራት ብምሉእ ዳሕራይ መጺኡ። እንታይ ክብል እየ ደልየ? ብዘይ ምንም ነገር፣ ካብ ምንም ነገር ኣልዒሉ ጎይታ ዝተጠቐመኒ፣ ጎይታ ኣብ ልዕለይ ዝኸበረ ጎይታሲ ኩሉ ሻዕ ከኽብሮ ይግበኒ። ሓቂ። ሲምቦሊክ ማንታን ክኸውን እንታይ ገብሮ? ይቁንጥጦ ብስርዓት። ዓሪፍካ ተቐመጥ እዩ። እንታይ ክብል እየ ደልየ? We have to be always conscious። ምኽንያቱ ትሕትና፣ the moment you say you are humble, you have lost it. Humility is quite fascinating. ረኺበያ ኣለኹ ክትብላ ከለኻ ካብ ኢድካ ስኢንካያ ኣለኻ። ስለዚ ትሑት እየ ክትብል ከለኻ ጠፊእካ ኣለኻ። In fact፣ ከማኻ እውን ኣብ ዓለም ትሑት እየ ክትብል ከለኻ፣ ከማኻ ኣብ ዓለም actually ትዕቢተኛ ሰብ የለን። ኣሮጋንት ሰብ የለን። Because you have said it፣ ትሑት እየ ኢልካ ኣለኻ። ስለዚ by the virtue of saying that, you have lost it. Not only that, ኣሮጋንስኻ ኢኻ ተርኢ ዘለኻ። ስለዚ ኩሉ ሻዕ ሲ ትሕትና እንታይ እዩ ዘርእየና መሲልካ? ትሕትና እቲ ዘለና ናይ ኣምላኽ ጸጋ ምክፍፋእ ኣይኮነን። ኣነ ደኣ እንታይ ኣለኒ ተወሳኺ፣ ምስኪን ድየ ገለ መለ፣ ናተይ ኣገልግሎት ተወስኦ ኢሉ እዩ፣ ናይ በዓል እከለ እምበር ኣሎ ኢልካ ምባል ኣይኮነን። This is false humility። ናተይ ትምህርቲ ኣለ እንታይ ኣለዋ፣ ናተይ ፊልድ እንታይ፣ ንበዓል እከለ እንደለዉ ብሪላንት ዝኾኑ፣ ፈለጥቲ ዝኾኑ፣ ክንደይ ፊልድ ዘለዎም ገለ መለ፣ ክንደይ ደመወዝ ዝረኽቡ ገለ መለ ምባል ኣይኮነን። That's not humility. This is a false humility. እሺ፣ ስለዚ ናይ ሓቂ ትሕትና ከመይ እያ? ናይቲ ሓቂ ትሕትና ግን እንታይ እያ? Actually, not even to think about yourself for a second. ንሰከንድ እኳ ንርእስኻ ንምሕሳብ ዘይምኽኣል እያ። Actually, that's what humility is all about. You have to come to that position. ወላ ሓንቲ ነገር ስለ ርእስኻ ሲ ክትሓስብ ዘይትኽእል ፖዚሽን እንተ ደኣ መጺኻ፣ ኣምላኽ ሓጊዙካ ኣሎ። That's why ሃዋርያ ጳውሎስ እንታይ ኢሉ ሲ፣ you know፣ ኣነ ከም ዝበጻሕኽዎ ወይ ከም ዝፈለጥኽዎ ገይረ ክርኢ ኣይደልን እየ። ግን I will በጻሕኽዎ ነገራት ብዙሕ ነገራት ኣሎ። ዘይፈለጥኽዎ ነገራት ብዙሕ ነገራት ኣሎ። ስለዚ ሲ እቶም ብስለት ዘለዎም መራሕቲ ንመን እዮም እንተኢልካኒ፣ እንዳተረእዩ ዘይረኣዩ መራሕቲ እዮም። እንዳተፈለጡ ዘይፍለጡ መራሕቲ እዮም። ትሪኦም ኣይትሪኦምን ኢኻ። ትፈልጦም ኢኻ ኣይትፈልጦምን ኢኻ። Why? Somehow እግዚኣብሔር ፍልይ ብዝበለ ጸጋ ዝሸፈኖም ሰባት እዮም። ፍልይ ዝበለ ጸጋ፣ ናይ ጸጋ ግድግዳ ኣሎ፣ I feel like ናይ ጸጋ ግድግዳ ኣሎ፣ ግርዶሽ ኣሎ። Somehow ጋሪድዎም ኣሎ፣ ሸፊንዎም ኣሎ። እዚኦም ብጸጋ ኣምላኽ ዝተሸፈኑ ስለ ዝኾኑ፣ ሰብ እውን ደፊሩ እስካዕ ክንድዚ ኣፉ ኣላቒቑ እንታይ ክብለካ ኣየመስግኖም እዩ። ከም ገለ ነገር ኣይገብሮምን እዩ። And they don't allow it also. They don't even know it. ከም ዝፈለጥዎ፣ ከም ዝገበርዎ ገይሮም ኣይርእዩን እዮም። ወላ ሓንቲ ክሓስቡ እውን ኣይደልን እዮም። ስለዚ these are, you know፣ እዚኦም ሲ እንዳተፈለጡ ዘይፍለጡ መራሕቲ እዮም። እንታይ ይኸውን መሲልካ? ሕጂ ጭብጨባን ሆታን እንደሊ ሰባት እንተ ደኣ ኮይንና፣ ሰልፍ ኣፕሩቫል እንደሊ ሰባት እንተ ደኣ ኮይንና፣ ንርእስና እውን ንጥብራ ሰባት እንተ ደኣ ኮይንና፣ መስተዋት ከይድና ንርእስና እንዳረአና፣ እዚ ሕቆና እንዳ ክስታይ ጠብጠብ እንዳበልና፣ ዋ መን ኸማኻ እንተ ደኣ ኢልናዮ ንርእስና ጠቢርናዮ ኣለና። ወይ ድማ ናይ ሰባት ኣፕሩቫል እንተ ደኣ ደለይቲ ኮይንና ድማ፣ if you are really people approval ደላይ እንተ ደኣ ኮይንካ፣ ክራውድ ኣፕሩቫል ደላይ እንተ ደኣ ኮይንካ፣ ጭብጨባ ሆታ ባህ ዝብለካ እንተ ደኣ ኮይኑ፣ if you swallow it, then I think you're gone. ስለዚ እንታይ ይኸውን? ሓደ መራሒ ይለዓል፣ ሓደ ፓስተር ይለዓል፣ እግዚኣብሔር ብጸጉ የልዕሎ፣ ቃል ኣምላኽ ይኸፍተሉ፣ ስራሕ እውን ይሰርሕ፣ ጎይታ ናይ ጎይታ ስራሕ ይሰርሕ፣ ብዙሓት ሰባት ይድሕኑ፣ ይፍወሱ ይኾኑ፣ ተኣምር ይግበር፣ ገለ ይግበር። The moment you absorb፣ ናይ ሰብ ምስጋና ኣብዞርብ ክትገብር እንተ ደኣ ጀሚርካ፣ ክትውሕጦ እንተ ደኣ ጀሚርካ፣ እንታይ ትኸውን መሲልካ? እቲ ሰዊርካ ዝነበረ ግድግዳ፣ ይፈርስ። ናይ ጸጋ ግድግዳ ባዕልኻ ተፍርሶ። ለካ ከምዚ ዝመሰለ ዓይነት ሰብ ምዃነይ ኣይፈለጥኹን ትብል። ይጥዕመካ ድማ፣ ከም ስኳር ኢሉ ይጥዕመካ። ዳሕራይ ይጥዕመካ፣ እንታይ ትኸውን ሽዑ ግዜ? ንርእስኻ ክተምልኽ ትጅምር። That's personal ethical። ሽዑ ምምላኽ ምስ ጀመርካ፣ then what happens? ኣምላኽ ንኣገልገልቱ፣ ንፓስተራት፣ ንመራሕቲ ብጭካን ኣይመጽእን እዩ። ዋላ ንኣህዛብ እኳ ብጭካን እዩ ዝመጸሉ ሬር ግዜያት እዩ። ኣምላኽ ጨካን ኣምላኽ ኣይኮነን። ብጭካን ኣይመጽእን እዩ። ብርቱዕ ብዝኾነ ፍርዲ ኣይመጽእን እዩ። እንታይ ይገብር መሲልካ? ንኣገልጋሊ፣ ንሓደ ፓስተር፣ ንሓደ መራሒ፣ you know what he does? ኣእዳው የልዕል። የልዕል። ጸጉ ይእክብ። ንበይንኻ ይገድፈካ። He allows you what you want። ሽዓ ግዜ ጭንቂ እያ። ኣይሃብኻ። ሽዑ ግዜ ናይ ፍርዲ ኣምላኽ ማለት እዚ እዩ። እግዚኣብሔር ካብ ልዕሌኻ ኣእዳዉ ከልዕል ከሎ፣ ጸጉኡ ክእክብ ከሎ፣ you're just nobody practically. You have the experience because ስብከትኻ ከም ዘሎ ይቕጽል እዩ። ዋላ እቲ ልምምዳት እውን ክቕጽል ይኽእል እዩ፣ ስለ ስም ኣምላኽ ክበሃል። ኣምላኽ ግን ምሳኻ ኣይኮነን። እንተ ደኣ እግዚኣብሔር ምሳኻ ጠጠው ዘይበለ ድማ፣ እንታይ ዓይነት ሓይሊ ኣለካ? እንታይ ዓይነት ጸጋ ኣለካ? ከይድኻ ከይድኻ ከምዚ ቤንዚን ዝወደአት መኪና ኣብ ገለ ቦታ ከይድኻ ጠጠው ምባልካ ኣይተርፍን። እንታይ ይገብር ኣምላኽ ሽዑ ግዜ? ካብ ናይ ሰብ ልቢ የውፀካ። ቶታል የውፀካ። ቶታል የውፀካ። ካብ ሰብ ልቢ እንተ ደኣ ኣውፂኡካ፣ you have no platform። ዋላ ፖልፒት ኣጻብብ፣ ዋላ ስምካ ይግነን፣ ዋላ ናይ ቴሌቪዥን ፕሮግራማት ይሃሊኻ፣ it is nothing, practically nothing as far as the kingdom of God is concerned። ናይ ኣምላኽ መንግስቲ ብዝተመለኸተ ወላ ሓንቲ ሓይሊ ዘይብሉ ሰብ ትኸውን። በይንኻ ኢኻ፣ ጥራሕኻ ኢኻ ዘለኻ። ጸጋ ዘይብሉ ሰብ ኢኻ። ሕጂ እንታይ ይኸውን መሲልካ? ፍራይትኒንግ ዝኾነ እቲ ዘፍርሐካ ነገር፣ ትማሊ ናብ ጎይታ ዝመጸ ቆልዓ፣ ገና ህፃን ዝኾነ፣ ብጎይታ ቆልዓ ዝኾነ፣ ዓብዪ ሰብ ክኾን ብዕድመ ግን ቆልዓ ዝኾነ ሰብ ይዕዘበካ። እንታይ እዩ ሰብ እዚ ዝብሎ? እንታይ ደኣ ሃተውተው ይብል? እንታይ ደኣ ገለ ይብል? ይብለካ። ሽዓ ግዜ ንኹሉ ተጋለጽካ ትኸውን። ሞገስ ዘይብሉ ሰብ፣ ጸጋ ዘይብሉ ሰብ፣ ዝድፈር ሰብ ትኸውን። ሽዑ ግዜ ኩሉ ሰብ ዝዕዘበካ ሰብ ትኸውን። And then ኢንሰኪር ስለ ትኸውን፣ እቶም ምሳኻ ዝነበሩ መራሕቲ ክትደፍኦም ትጅምር። ክትደፍኦም ትጅምር because you are insecured። እታ ቦታኻ ከይወስድዋ እውን ስለ ትደሊ፣ ሓደ። ካልኣይ ነገር ድማ፣ you know፣ ከይዕዘቡኻ እውን፣ እቲ ኢነር ክስታይኻ ከይፈልጡ እውን ስለ ትደሊ፣ ብምኽንያት ከተውፅእ ትጅምር። ንዓኻ ዝጥዕሙ ሰባት፣ ኣብ ቦታ ተእቱ ትጅምር። ናትኻ ድልየት ዝገብሩ ሰባት ጥራሕ ኣምፂኻ ትሸውም ማለት እዩ። And what happens at the end of it? Finally እንታይ ትገብር? ኢንሰኪር ስለ ትኸውን፣ ንሰኪሪቲ ክትብል ናብ ገንዘብ፣ ናብ ንብረት፣ ናብ ፕሮፐርቲ ኢንቨስት ክትገብር ትጅምር። ሽዑ ግዜ ገንዘብ ብስስዐት ትወሓጥ ማለት እዩ። ገንዘብ ዝደሊ ሰብ ትኸውን። ናይ ቤት ኣምላኽ ገንዘብ ኢምባዝል ትገብሮ፣ ናይ ስራሕ ኣምላኽ ዝመፀ ገንዘብ እንታይ ትገብሮ? ንርእስኻ ተውዕሎ። And then what happens? ኣካውንታብሊቲ ዘይብሉ፣ ተጠያቅነት ዘይብሉ መራሓይ ትኸውን። And ultimately መወዳእታ እንታይ ይኸውን? ተረሳዒ ሰብ ትኸውን። ዳሕራይ ግደፍዎ፣ በቃ እሱ ደኣ ከምኣ እንድያ ትበሃል። And ካብ ህዝቢ ልቢ ኣውፂእካ ኣሎ። ስራሕ ኣምላኽ ሽዓ ግዜ ሃምፐርድ ይኸውን። ዝሰናኸሉ ሰባት ብጣዕሚ ብዙሓት እዮም። ሽዑ ግዜ ከምልኹኻ ዝፀንሑ ሰባት at the same time they will be seriously disappointed። ብኣኻ ድማ ክሰናኸሉ ይጅምር። ስለዚ እንታይ ክብል እየ ደለይሲ፣ I think ሲሪየስ ዝኾነ ብዙሓት ነገራት ከም ዘሎ ክንሓስብ ይግበአና ኢለ እየ ዝኣምን። ብኡ ምኽንያት እየ ተልዒለ ናብዚኣ ዝመጻኹ። ስለዚ ኣጀማምራኻ ዘይኮነ ናይ ሓቂ ዘገድስ ኣወዳድኣኻ እዩ። ብላዕሊ ጀሚርካ ንእግዚኣብሔር ከተኽብር ጀሚርካ። መብዛሕትኡ ብዛዕባ ስጋውነት ገለ ክንዛረብ ቀኒና ኣለና በቲ ፓነል ዲስካሽን ጌርና። መብዛሕትኡ ሰብ ክጅምር ከሎ ንጎይታ ደልዩ ብፍቕሪ ዕላምኡን ልቡን ንጎይታ ንጎይታ፣ ድሓር ግን እናተቐየረ ናብ ርእሱ ናብ ርእሱ ንባዕሉ ክምለኸሉ ክጣቕዓሉ ከምዚ ትብሎ ዘለኻ ይጸንሕ እሞ ብኡ ክወድቕ ይኽእል። እዚ ንኹላትና ክንምሃሮ ዘሎና ፍጻሜኻ ክጽብቕ ከሎ ብጎይታ ኣኽቢርካ ክትሓልፍ ከመይ ጥዑም እዩ። እናተዋረድካ ካብ